እዚ ንዝምድና ዝገልጹ ቃላት ክንርኢ ኢና፣ ወይ ከዓ ናይ ዝምድና ቃላት ክንርኢ ኢና ብእንግሊሽ ማለት እዩ። ናይ መጀመርያ ወዲ ሓወይ ወይ ከዓ ወዲ ሓፍተይ ንክንብል ነፊው ንብል ማለት እዩ። ማይ ነፊው ንብል። ጓል ሓወይ ወይ ከዓ ጓል ሓፍተይ ንክንብል ኒስ፣ ማይ ኒስ ንብል። ወዲ ሓወቦይ፣ ወዲ እሞይ፣ ወዲ ኣኮይ፣ ወዲ ሓትነይ ወይ ከዓ ጓል ሓወቦይ፣ ጓል እሞይ፣ ጓል ኣኮይ፣ ጓል ሓትነይ ንክንብል ከዓ ከዝን ንብል ጥራይ ማለት እዩ። ንሸሞንተ ዓይነት ሰባት ንገልጽ ኣለና ማለት እዩ። ወዲ ሓወቦይ፣ ወዲ እሞይ፣ ወዲ ኣኮይ፣ ወዲ ሓትነይ፣ ጓል ሓወቦይ፣ ጓል እሞይ፣ ጓል ኣኮይ፣ ጓል ሓትነይ፣ ንሸሞንተ ዓይነት ቃላት ንክንገልጽ ከዝን ንጥቀም ማለት እዩ። ክንፈላልዮ እንተደሊና እውን ከዝን ብራዘር፣ ከዝን ሲስተር ኢልና ክንፈላልዮ ንኽእል ኢና ማለት እዩ። ከዝን ብራዘር ማለት ወዲ ሓወቦይ፣ ወዲ እሞይ፣ ወዲ ኣኮይ፣ ወዲ ሓትነይ ማለት እዩ። ከዝን ሲስተር ማለት ከዓ ጓል ሓወቦይ፣ ጓል ሓትነይ፣ ጓል ኣኮይ፣ ጓል እሞይ ማለት እዩ። ሓማተይ ወይ ከዓ ሓማት፣ ማዘር ኢን ሎው፣ ማይ ማዘር ኢን ሎው። ሓሞይ፣ ፋዘር ኢን ሎው፣ ማይ ፋዘር ኢን ሎው። ዞማይ፣ ሲስተር ኢን ሎው ኦር ብራዘር ኢን ሎው፣ ንክልቲኦም ንወድን ንጓልን ማለት እዩ። ሲስተር ኢን ሎው፣ ብራዘር ኢን ሎው። ሰብኣይ ሓፍተይ፣ ብራዘር ኢን ሎው። ሰይቲ ሓወይ፣ ሲስተር ኢን ሎው። ልክዕ ከምቲ ዞማይ ማለት እዩ። ሰይቲ ኣቦይ፣ ስቴፕ ማዘር፣ ማይ ስቴፕ ማዘር። ሰብኣይ ኣደይ፣ ስቴፕ ፋዘር፣ ማይ ስቴፕ ፋዘር። ኣሕዋተይ፣ ሲብሊንግስ፣ ማይ ሲብሊንግስ። ካልእ ኣብ መወዳእታ ሓንቲ ሕቶ ኣላትና ንዓኹም፣ ኣሳይመንት ክህበኩም እየ። ሰበይተይ ወይ ከዓ ሰብኣየይ ንምባል ንጥቀመላ ሓንቲ ኮመን ዝኾነት፣ ብፍላይ ከዓ ፎርማል እንግሊሽ ንጥቀመላ ቃል ኣላ፣ ካብ ዋይፍ ኤንድ ሃስባንድ ወፃኢ ማለት እዩ። መልሲ ኣብ ቦታ ኮመንት፣ ሳብስክራይብ ምግባር ከይትረስዑ። Thank you.